ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ኣብ ኣህጉር ኣፍሪቃ ካብ ዝካየዱ ውድድራት ቅድድም ብሽክለታ ብዕብየቱ ድሕሪ ዙር ጋቦን ዝስራዕ ዙር ሩዋንዳ ሰኑይ 20 ለካቲት ብኻልኣይ መድረኹ ቀጺሉ ውዒሉ። ኣብዚ ካልኣይቲ መድረኽ ተቐዳደምቲ 132.9 ኪሎ ሜትር ዝርሕቀት ውድድር እዮም ኣካይዶም። ኣብ መወዳእታ ኣብ ዝተኻየደ ቅጽበታዊ ውድድር ዕዉት ቀዳማይ መድረኽ ብሪጣንያዊ ኣባል ክለብ ሶዳል ኩክስቴፕ ኢታን ቬርኖን ኣብ ሰዓት ብገምጋም 39.5 ኪሎ ሜትር እናተጓዕዘ ንውድድሩ ብ3 ሰዓትን 21 ደቂቕን 30 ካልኢትን ብምዝዛም ዕዉት ካልኣይ መድረኽ ዙር ሩዋንዳ ኮይኑ። ኣባል ኢጣልያዊት ክለብ ግሪን ፕሮጀክት ባርዲያኒ CSF ፋይዛነ ኤርትራዊ ሄኖክ ምሉእብርሃን፣ ሆላንዳዊ ጂሮን ሜጀርስን ድማ ካብ ዕዉት መድረኽ ቬርኖን ግዜ ከይከሰሩ ካልኣይን ሳልሳይን ኮይኖም ተዓዊቶም። ካብ ዕዉት ግዜ ከይከሰሩ ኣባል ጀርመናዊት ክለብ ባይክ ኤድ ዳዊት የማነ መበል 16፣ ኣባል ሃገራዊት ጋንታ ኤርትራ ኣኽሊሉ ኣረፋይነ መበል 20፣ ኣባል ማሌዥያዊት ጋንታ ትሬንጋኖ ፖሊጋን ቲም መትከል እዮብ መበል 26፣ ካብ ዕዉት ብ47 ካልኢት ድሒሮም ኣባላት ሃገራዊት ጋንታ ኤርትራ ሃገር ዓንደማርያምን ዳንኤል ተኽለሃይማኖትን ብተኸታታሊ መበል 59 ከምኡውን መበል 61፣ ካብ ዕዉት ብ1 ደቂቕን 27 ካልኢትን ድሒሮም ኣባል ኩዊሰር 6.5 ናሆም ዘርኣይ መበል 67፣ ኣባላት ሃገራዊት ጋንታ ኤርትራ ዮኤል ሃብተን ዓወት ኣማኑን ድማ ብተኸታታሊ መበል 68 ከምኡውን 69 ደረጃታት ሒዞም ውድድሮም ዛዚሞም። ብውህሉል ግዜ ብሪጣንያዊ ኢታን ቬርኖን ብ6 ሰዓትን 7 ደቂቕን 22 ካልኢታትን ንዙር ሩዋንዳ ብመሪሕነቱ ይቕልስ ኣሎ። ኤርትራዊ ቻምፒዮን ኣፍሪቃ ሄኖክ ምሉእብርሃንን ሆላንዳዊ ጂሮን ሜጀርስን ድማ ምስ መራሒ ብተመሳሳሊ ግዜ ብመዓልቲ ተበሊጾም ካልኣይን ሳልሳይን ተርታ ሒዞም ኣለዉ። ምስ መራሒ ብተመሳሳሊ ግዜ ኣባላት ሃገራዊት ጋንታ ኤርትራ ኣኽሊሉ ኣረፋይነ መበል 12፣ ኣባል ጀርመናዊት ክለብ ባይክ ኤድ ዳዊት የማነ መበል 16፣ ኣባል ማሌዥያዊት ጋንታ ትሬንጋኖ ፖሊጎን መትከል እዮብ መበል 18፣ ካብ መራሒ ብ47 ካልኢታት ድሒሮም ኣባላት ሃገራዊት ጋንታ ኤርትራ ሃገር ዓንደማርያምን ዳንኤል ተኽለሃይማኖትን ብተኸታታሊ መበል 58 ከምኡውን መበል 60፣ ካብ መራሒ ብ1 ደቂቕን 27 ካልኢትን ድሒሮም ኣባላት ሃገራዊት ጋንታ ኤርትራ ዮኤል ሃብተን ዓወት ኣማንን ብተኸታታሊ መበል 62 ከምኡውን መበል 65፣ ኣባል ኩዊሰር 6.5 ናሆም ዘርኣይ ድማ መበል 66 ደረጃ ሒዞም ኣለዉ። ደቡብ ኣፍሪቃዊ ማርክ ፕሪንሰን ብ13 ነጥቢ ኣንበሳ ዓቐብ ዙር ሩዋንዳ ኮይኑ ይመርሕ ኣሎ። ሩዋንዳዊ ጂያን ንሳጊማና ብ6 ነጥቢ ካልኣይ፣ ካልእ ሩዋንዳዊ ጂያን ቢጊሪማና ብ5 ነጥቢ ሳልሳይ ተርታ ሒዙ ኣሎ። ቻምፒዮን ኣፍሪቃ ሄኖክ ምሉእብርሃን ብ3 ነጥቢ ራብዓይ ተርታ ሒዙ ይስዕቦም ኣሎ። ብሪጣንያዊ ኢታን ቬርኖን ብ6 ሰዓትን 7 ደቂቕን 22 ካልኢትን ብሉጽ መንእሰይ ዙር ሩዋንዳ ኮይኑ ይመርሕ ኣሎ። እስራኤላዊ ናዳቭ ራይስንበርግ፣ ኢጣልያዊ ዎልተር ካላዝንን ድማ ብመዓልቲ ተበሊጾም ካልኣይን ሳልሳይን ተርታ ሒዞም ኣለዉ። ኣባል ሃገራዊት ጋንታ ኤርትራ ኣኽሊሉ ኣረፋይነ ብመዓልቲ ተበሊጹ ሓምሻይ፣ ኣባል ሃገራዊት ጋንታ ኤርትራ ሃገር ዓንደማርያም ብ47 ካልኢታት ድሒሩ መበል 25፣ ኣባላት ሃገራዊት ጋንታ ኤርትራ ዮኤል ሃብተን ዓወት ኣማንን ብ1 ደቂቕን 27 ካልኢትን ድሒሮም ብተኸታታሊ መበል 27 መበል 30፣ ኣባል ኩዊሰር 6.5 ናሆም ዘርኣይ ድማ ብ1 ደቂቕን 27 ካልኢትን ድሒሩ መበል 31 ተርታ ሒዞም ኣለዉ። ብጋንታ ማሌዥያዊት ጋንታ ትሬንጋኖ ፖሊጎን መሪሕነት ዙር ሩዋንዳ ተረኪባ ኣላ። ቤልጅማዊት ሶዳል ኩክስቴፕን ፈረንሳዊት ቶታል ኤነርጂስን ብመዓልቲ ተበላሊጸን ካልኣይን ሳልሳይን ደረጃታት ሒዘን ኣለዋ። ኣብ ቀዳመይቲ መድረኽ ራብዓይ ተርታ ሒዛ ዝነበረት ሃገራዊት ጋንታ ኤርትራ 11 ደረጃ ኣንቆልቂላ ካብ መራሒ ትሬንጋኖ ፖሊጎን ብ1 ደቂቕን 34 ካልኢታትን ድሒራ መበል 15 ተርታ ተቐሚጣ ኣላ። ራብዓይ መድረኽ ዙር ሩዋንዳ ሰሉስ 21 ለካቲት ቀጺሉ ክውዕል እዩ። ኣብዛ መድረኽ ተቐዳደምቲ ካብ ሁየ ተበጊሶም ኣብ ሙሳንዛ እትዛዘም 199.5 ኪሎ ሜትር ዝርሕቀት ውድድር ከካይዱ እዮም። ጽቡቕ ዕድል ንኤርትራውያን ተቐዳደምቲ። ኣብ ታሪኹ ንሓምሻይ ግዜኡ ዝካየድ ዘሎ ብUCI ናይ ክልተ ነጥቢ መዐቀኒ ዘለዎ ዙር ሕቡራት ኢማራት ዓረብ ሰኑይ 20 ለካቲት ብቐዳማይ መድረኹ መጋረጅኡ ቀንጢጡ። ኣብዛ ቀዳመይቲ መድረኽ ተቐዳደምቲ ካብ ኣልዳህራ ካስል ተበጊሶም ኣብ ኣልሜርፋ ዝተዛዘመት 151 ኪሎ ሜትር ዝርሕቀታ ውድድር እዮም ኣካይዶም። ነዛ መኽፈቲት መድረኽ ቤልጁማዊ ኣባል ክለብ ሶዳል ኩክስቴፕ ቤልጁማዊ ቲም ሜሪለር ኣብ ሰዓት ብገምጋም 45.8 ኪሎ ሜትር እናተጓዕዘ ንውድድሩ ብ3 ሰዓትን 17 ደቂቕን 35 ካልኢታትን ብምዝዛም ዕዉት ቀዳማይ መድረኽ ዙር ሕቡራት ኢማራት ዓረብ ኮይኑ። ኣውስትራልያዊ ኢዋን ካሌብን ብሪጣንያዊ ማርክ ካቨንዲሽን ካብ ዕዉት ግዜ ከይከሰሩ ካልኣይን ሳልሳይን ኮይኖም ውድድሮም ዛዚሞም። ኤርትራዊ ኦሎምፒካዊ ኣባል ክለብ ትሬክ ሴጋፍሬዶ ኣማኑኤል ገብረእግዚኣብሄር ካብ ዕዉት መድረኽ ቲም ሜሪለር ብ51 ካሊታት ድሒሩ መበል 101 ተርታ ሒዙ ውድድሩ ዛዚሙ። ቤልጂማዊ ቲም ሜሪለር ብ3 ሰዓትን 17 ደቂቕን 25 ካሊታትን ንዙር ሕቡራት ኢማራት ዓረብ ብውህሉል ግዜ ቀዳማይ ኮይኑ ይመርሕ ኣሎ። ኣውስትራልያዊ ካሌብ ኤዋን ብ4 ካሊታት ድሒሩ ካልኣይ፣ ካልእ ኣውስትራልያዊ ሉክ ፕላፕ ድማ ብ5 ካሊታት ድሒሩ ሳልሳይ ተርታ ሒዙ ኣሎ። ኤርትራዊ ኦሎምፒካዊ ኣማኑኤል ገብረእግዚኣብሄር ካብ መራሒ ብ1 ደቂቕን 1 ካሊትን ድሒሩ መበል 101 ደረጃ ሒዙ ኣሎ። ብነጥቢ ቤልጂማዊ ቲም ሜሪለር ብ20 ነጥቢ ቀጠልያ ማልያ ኣብ ዝባኑ ክለብስ ክኢሉ ኣሎ። ኣውስትራልያዊ ሉክ ፕላፕ ብ17 ነጥቢ ካልኣይ፣ ጀርመናዊ ኒኪያስ ኣርንት ብ16 ነጥቢ ሳልሳይ ተርታ ሒዙ ኣሎ። ኣውስትራልያዊ ሉክ ፕላፕ መሪሕነት ብሉጽ መንእሰይ ዙር ሕቡራት ኢማራት ዓረብ ተረኪቡ ኣሎ። ቤልጂማዊ ሬምኮ ኤቨነፐል ብ3 ካሊት ድሒሩ ካልኣይ፣ ሆላንዳዊ ኦላቭ ኮጅ ድማ ብ5 ካሊት ድሒሩ ሳልሳይ ተርታ ሒዙ ኣሎ። ዙር ሕቡራት ኢማራት ዓረብ ሰሉስ 21 ለካቲት ብኻልኣይ መድረኹ ክቕጽል እዩ። ኣብዛ ካልኣይቲ መድረኽ ድማ ጋንታታት 17.3 ኪሎ ሜተር ዝርሕቀቱ ናይ ጋንታ ናይ ግዜ ውድድር ከካይዳ እየን። ጽቡቕ ዕድል ንኣማኑኤል ገብረእግዚኣብሄር። ቻምፒዮና ካልኣይ ዲቪዥን ኩዕሶ እግሪ ዞባ ማእከል ኣብ መንጎ 13 ጋንታታት ክካየድ ዝጸንሐ ውድድር ትማሊ ሰንበት ኣብ ሰዓታት ድሕሪ ቀትሪ ኣብ ስታድየም ኣስመራ ዕዱማት ኣጋይሽን ኣፍቀርቲ ስፖርትን ኣብ ዝተረኸብሉ ኣጋጣሚ ብውዑይ መንፈስ መጋረጅኡ ዓጽዩ። ኣቐዲመን ደንደን ኣንጻር ማይ ተመናይ ናይ ደረጃ ጸወታ ኣካይደን። ማይ ተመናይ ኣብ ፍርቂ ፍጻመ ብቲራቮሎ ክትርታዕ እንከላ፣ ደንደን ድማ ብመረብ ሰቲት ተረቲዓ ኣብ ናይ ደረጃ ጸወታ ተራኺበን። ጸወታ ድሕሪ ምጅማሩ፣ ደንደን ኣብ መበል 13 ደቂቕ ካብ ሜሮን ተኽለጋብር ብዝረኸበታ ሸቶ ንዕረፍቲ 1-0 መሪሓ ወጺኣ። ድሕሪ ዕረፍቲ፣ ደንደን መጥቃዕታ ብምዝያድ ኣብ መበል 60 ደቂቕ ከምኡውን ኣብ መበል 71 ደቂቕ ብመንገዲ ውቅያኖስ ፍስሃይ ክልተ ሸቶ ብምዝጋባ ኣብ ልዕሊ ማይ ተመናይ 3-0 ብምዕዋት ሳልሳይ ደረጃ ሒዛ ውድድራ ዛዚማ። ድሕሪ መረብ ሰቲትን ቲራቮሎን ዋንጫ መንዓተር ንምጽዋት ልክዕ ሰዓት 3:30 ድሕሪ ቀትሪ ኣብ ስታድየም ኣስመራ ተራኺበን። ቀዳሞት 45 ደቂቕ ናይዘን ክልተ ጋንታታት ካብ ፈተነ ሓሊፉ ዝኾነ ሸቶ ከይተመዝገበ እዩ ንዕረፍቲ ኣምሪሑ። ድሕሪ ዕረፍቲ እውን እዘን ክልተ ክለባት ካብ በዳህነት ናይቲ ግጥም ዝተላዕለ ሸቶ ከመዝግባ ብዘይምኽኣለን ናብ መፍለይ ፍጹም ቅላዕ እየን ኣምሪሐን። ኣብቲ ዝተገብረ መፍለይ ፍጹም ቅላዕ ድማ ቲራቮሎ ኣብ ልዕሊ መረብ ሰቲት ብፍጹም ቅላዕ 4 ብ3 ተዓዊታ ቻምፒዮን ካልኣይ ዲቪዥን ዞባ ማእከል ኮይና። ኣብዚ ውድድር እሩም ጠባይ ዘርኣየት ጋንታ መረብ ሰቲት ዋንጫ ተሸሊማ። ሳልሳይ ደረጃ ዝሓዘት ጋንታ ደንደን ነሓስ መዳልያ፣ ካልኣይ ተርታ ዝሓዘት ጋንታ መረብ ሰቲት ብሩር መዳልያ፣ ቀዳማይ ተርታ ዝሓዘት ቲራቮሎ ድማ ዓባይ ዋንጫን ወርቂ መዳልያን ተሸሊማ። ተጻዋታይ ጋንታ መረብ ሰቲት ዳንኤል መሓሪ ኣብዚ ውድድር 10 ሸቶ ብምምዝጋቡ ብሉጽ ኣመዝጋቢ ሸቶ ብምዃን 1500 ናቕፋን ወርቂ መዳልያን ተሸሊሙ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ኣብዚ ንፍጽም። ኣብ ቀጻሊ ክሳብ ንራኸብ ሰላም። ሲኔማ ሰመረ።